ኣንበሳን ኣንጭዋን ሓደ መዓልቲ ኣንበሳ ርእሱ ኣብ ኣእጋሩ ኣተርእሱ ኣብ ሓደ ጫካ ደቂሱ ነበረ። ሓንቲ ንእሽቶ አንጭዋ ድማ በቲ ቦታ ክትሓልፍ ክትብል ካብ ድቃሱ ኣበራበረቶ። ኣንበሳ ካብ ድቃሱ ስለ ዘበራበረቶ ኣዝዩ ተቆጥዐ። ነታ ንእሽቶ እንስሳ ድማ ክቐትላ ደለየ። አንጭዋ ኸኣ በጃኻ ጎይታ አንበሳ መሓረኒ በጃኻ እናበለት ክትለምን ጀመረት። ይቕረ ግበረለይ ካል መዓልቲ ክሕሰካየ በጃኻ። አንበሳ ኸኣ እዛ ንእሽቶ ፍጥረት ከመይ ኢላ ክትሕሰኒ ኢሉ ተገረመ። ንአንጭዋ ድማ ናፃ ሰደዳ እሞ እናጎየት ሃዲማ ከደት። ድሕሪ ገለ እዋን አንበሳ ዝብላዕ እንተረኸበ ኢሉ እናተዘዋወረ ኸሎ ኣብ ሓደ መጻወድያ ኣተወ። ካብቲ መጻወድያ ክወፅእ ስለ ዘይከኣለ ድማ ብዓቢ ድምፂ እቲ ጫካ ክሳዕ ዝናወፅ ነቀው። እታ አንጭዋ ነቲ ድምፂ ምስ ሰምዐት አንበሳ ተሸጊሩ ከም ዘሎ ተረድአት እሞ ብቕልጡፍ ናብኡ መፀት። በተን በላሕቲ ኣስናና ጌራ ድማ ነቲ ገመድ ሓደ ብሓደ ክትበትኮ ጀመረት። ኣያ አንበሳ ኸኣ ካብቲ መጻወድያ ኣምለጠ። እታ አንጭዋ ድማ ርኢኻያ አንበሳ ሓደ መዓልቲ ክኽሕሰካየ ምስ በልኩኻ ተገሪምካ ነርካ። ሕጂ ግን አንጭዋን አንበሳ ዝኣክል ገዚፍ እንስሳ ክትሕግዞ ከም ትኽእል ተዓዚብካ ኣለኻ በለቶ። ኣያ አንበሳ ድማ ኣዝዩ ተሓጐሰ እሞ ንአንጭዋ ኣመስገና። ይዕበይ ናስ ንዝኾነ ክንዕቕ የብልናን።